ፋዱስን ፈረቓን ኮይኑ ዜናዊ መሰናድኦና ንፍልም ኣሎና። ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 24 ጥቅምቲ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ብቐንዲ ነጥብታት ፍልም። ኣብ ዞባ ደቡብ ኣብ ዝርከብ መወሸቢ ማእከላት ብዝተገብረ መርመራታት ኣርባዕተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ኮሌጅ ሕርሻ ሓመልማሎ 422 ተምሃሮ ብዲግሪን ዲፕሎማን ኣመሪቑ። ኣብ ፕሮጀክት ሕርሻ ተሰኒ ዓሊ ግድር ዘልምዓ ዘለዋ ደቂ ኣንስትዮ ሕርሽአን ናብ ዘተኣማምን ደረጃ ከም ዝበጽሐ ተሓቢሩ። ፕረዚደንት ቻይና ሃገሩ ኣብ ልእላውነታ፣ ጸጥታኣን ረብሓታታን ዝግበር ምትእትታው ከም ዘይተፍቅድ ገሊጹ። ተቐናቐንቲ ወገናት ሊብያ ምቁራጽ ተኹሲ ክገብሩ ከም እተሰማምዑ ተቓሊሑ። ሃገራት ኤውሮጳ ካልኣይ ማዕበል ለብዒ ኮሮና ቫይረስ ንምቁጽጻር ነዊሕ መኸተ ይጽበየን ከም ዘሎ ተሓቢሩ። ዝርዝር ዜና። ሓበሬታ ካብ ሚኒስትሪ ጥዕና። ኣብ ዞባ ደቡብ ኣብ ዝርከብ መወሸቢ ማእከላት ትማሊ 23 ጥቅምቲ ብዝተገብረ ናይ ላቦራቶሪ መርመራታት ኣርባዕተ ዜጋታት ብኮሮና ቫይረስ ምልካፎም ተረጋጊጹ። እዞም ኣብ ዝሓለፈ ቀረባ ሳምንታት ብፍኑው ካብ ኢትዮጵያ ዝተመልሱ ዜጋታት ኣብ መወሸቢ ማእከል ሰንዓፈ ተዓቒቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ዞባታት ደቡብን ማእከልን ተዓቒቦም ሕክምናዊ ክንክን ክግበረሎም ዝጸንሑ 14 ዜጋታት ሓውዮም ነናብ ቤቶም ተፋንዮም። ካብዞም ዜጋታት እቶም 13 ኣብ ሆስፒታላት ዞባ ደቡብ፣ እታ ሓንቲ ድማ ኣብ ሆስፒታል ዞባ ማእከል ሕክምናዊ ናብዮት ክግበረሎም ዝጸንሑ እዮም። በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 461 በጺሑ ኣሎ። 405 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታላት ዝተፋነዉ ክኾኑ እንከለዉ፣ 56 ድማ ገና ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 23 ጥቅምቲ 2020። ኮሌጅ ሕርሻ ሓመልማሎ 422 ተምሃሮ ብዲግሪን ዲፕሎማን ኣመሪቑ። ጋዜጠኛና ፍርቱና ዓንዶም ነቲ ስነ ስርዓት ተኸታቲላ ዘዳለወቶ ዜናዊ ጸብጻብ ይስዕብ። ኮሌጅ ሕርሻ ሓመልማሎ ብምኽንያት ቅጥዕታት ምክልኻል ኮቪድ-19 እቲ ንቡር ስነ ስርዓት ምረቓ ብምውንዛፍ ሎሚ 24 ጥቅምቲ 222 ብዲግሪ፣ 200 ድማ ብዲፕሎማ ብጠቕላላ 422 ተምሃሮ ኣመሪቑ። ምሩቓት ብዓውድታት ሕርሻዊ ቁጠባ፣ ሕርሻዊ ምህንድስና፣ ስነ ዘራእቲ፣ ስነ ፍልጠት እንስሳ፣ ስነ ፍልጠት ኣትክልትን ፍረታትን፣ ሃብቲ መሬትን ኣከባብን፣ ስነ ፍልጠት መግቢ፣ ጸጋታት ባሕርን ቴክኖሎጂ ስነ ህይወትን፣ ከምኡውን ምክልኻል ብቑልን ሓለዋ ጥዕና እንስሳን እዮም ትምህርቶም ዛዚሞም። ዲን ኮሌጅ ሕርሻ ሓመልማሎ ፕሮፌሰር ወልደ ኣምላኽ ኣርኣያ ኣብ ዘስምዖ ቃል፣ ንተመረቕትን ወለድን ዮሃና ድሕሪ ምባል፣ ጽላት ሕርሻ ምስ ውሕስነት መግቢ ዝተኣሳሰር ስለ ዝኾነ፣ ኣብ ሃገርና ናይ ቀዳምነት ቀዳምነት ምዃኑ ብምሕባር፣ ምህርቲ ዓብዩ ኣብቲ ዝድለ ደረጃ ምዕባለ ንምብጻሕ፣ ካብቲ ያታዊ ሕርሻ ናብ ዘመናውን ንግዳውን ሕርሻ ምስግጋር ግድነታዊ ምዃኑ፣ ነዚ ንምስማር ድማ ብሕርሻዊ ስነ ፍልጠት ዝምራሕ ብቑዕ ሓይሊ ሰብ ስለ ዘድሊ፣ ኮሌጅ ሕርሻ ኣብዚ መዳይ እዚ ቀጻሊ ጻዕሪ ከም ዘካይድ ገሊጹ። ምህርቲ ዓብዩ ናብቲ ዝድለ ምዕባለ ክንበጽሕ እንተኾይኑ፣ ካብ ያታዊ ሕርሻ ወጺና ናብ ዘመናውን ንግዳውን ሕርሻ ምስግጋር የድልየና። ነዚ ንምትግባር ከኣ ብሕርሻዊ ሳይንስ ፍልጠትን ክእለትን ዝዓጠቐን ዝማዕበለን ናይ ሰብ ሓይሊ ስለ ዘድሊ፣ ነዚ ክውን ንምግባር ኮሌጅ ሕርሻ ሓመልማሎ ቀጻሊ ጻዕሪ ይገብር ኣሎ። ፕሮፌሰር ወልደ ኣምላኽ ኣብ መወዳእታ፣ ተመረቕቲ ምዕባለ ሃገር ንምርግጋጽ ሞያዊ ኣበርክቶኦም ከዕዝዙ ትጽቢት ከም ዝግበረሎም ኣተሓሳሲቡ። ኣብ መጨረሻ፣ ካብ ተመረቕቲ ዘሎ ትጽቢት ዓቢ ስለ ዝኾነ፣ ኣብ ቅድሜኹም ናይ ስራሕ ብድሆ ከም ዘሎ ተረዲእኩም፣ ሃገርና ኤርትራ ናይ ውሕስነት መግቢ ጥራይ ዘይኮነስ፣ ናይ ቁጠባ ምዕባለን ክንዩኡን ንኽረጋገጽ እንተኾይኑ፣ ብሞያኹም ኣበርክቶ ክትገብሩ እንዳተላበኹ፣ ብከቢድ ጻዕርን ስራሕን ሓላፍነትኩም ብዓወት ከም ትፍጽሙ። ዝኸበርኩም ተኸታተልቲ፣ ንስነ ስርዓት መመረቕታ ዝምልከት ስፍሕ ዝበለ ጸብጻብ ድሕሪ ዜና ክቐርብ ምዃኑ ንሕብር። ናብ ካልእ ዜና ምስ እንሰግር፣ ኣብ ፕሮጀክት ሕርሻ ተሰነይ ዓሊ ግድር ዘልምዓ ዘለዋ ደቂ ኣንስትዮ ሕርሻአን ኣብ ዘተኣማምን ደረጃ ከም ዝበጽሐ ተሓቢሩ። ወኪል ኤሪና ኣማኑኤል ተስፋይ ንዘዳለዎ ዜናዊ ጸብጻብ ሻም ተወልደ። ብማሕበር ተጠርኒፈን ኣብ ፕሮጀክት ሕርሻዊ ልምዓት ተሰነይ ዓሊ ግድር ብመስኖ ዘልምዓ ዘለዋ ኣባላት ሃማደአ ንኡስ ዞባ ተሰነይ ሕርሻአን መብዛሕትኡ ወሊዱ ኣብ ዘተኣማምን ደረጃ ከም ዝርከብ ተሓቢሩ። ሓላፊት ቤት ጽሕፈት ሃማደአ ኣብቲ ንኡስ ዞባ ወይዘሮ መኣዛ ማሕራይ ኣብ ዝሃበቶ ሓበሬታ፣ ሃማደአ ቁጠባዊ መነባብሮ ደቂ ኣንስትዮ ንምምሕያሽ ብዘካይዶ ቀጻሊ ጻዕሪ፣ ካብ 1996 ጀሚረን ኣብ ሕርሻ ዝነጥፋ ደቂ ኣንስትዮ ከተባብዕ ከም ዝጸንሐ ጠቒሳ፣ ሎሚ ዓመት 70 ደቂ ኣንስትዮ 140 ሄክታር ከም ዘልምዓን ኣብ ትስፉው ደረጃ ከም ዝበጽሓን ገሊጻ። ብዝነበረ ዝምስገን ክራማትን ደገፍ ማሽነሪ ሕርሻን፣ ከምኡውን እቲ ፕሮጀክት ምምሕዳርን ኣብቲ ከባቢ ዝርከቡ ኣባላት ሓይልታት ምክልኻልን ብዝገበሩለን ደገፍ፣ እተን ሓረስቶት ከይተጸገማ ሕርሻአን ከም ዘካየዳ ዝሓበረት ወይዘሮ መኣዛ፣ ንተራ መሻርኽቲ ኣብቲ ስራሕ ሞጊሳ። ኣብቲ ፕሮጀክት ንልዕሊ 10 ዓመታት ዘልምዓ ዘለዋ ኣለይቲ ስድራ ሓረስቶት ብወገነን ብመስኖ ተሓጊዘን ኣእካልን ኣሕምልትን ከም ዘልምዓ፣ ዓመታዊ ብዝረኽብኦ ዝምስገን እቶት ድማ መነባብሮአን ከም ዝመርሓ ብምጥቃስ፣ ኣብቲ ፕሮጀክት ዘሎ ቀረብ ማይ ንሕርሻአን ውሕስነት ብምዃኑ፣ ሎሚ ዘበን ርቡሕ እቶት ክሓፍሳ ትጽቢት ከም ዘለወን ሓቢረን። ሓላፊት ቤት ጽሕፈት ሃማደአ ኣብ ንኡስ ዞባ ተሰነይ ወይዘሮ መኣዛ ማሕራይ ኣብ መወዳእታ፣ ሓረስቶት ምህርተን ክሳብ ዝሓፍሳ እኹል ግቡእ ምክትታል ክገብራ ኣዘኻኺራ። ቅድሚ 6 ዓመት ኣብ ሆስፒታል ኣቑርደት ዝተዋደደ ሕክምና ዓይኒ ካብ ብዙሕ ሃልኪ ከም ዘናገፎም ተገልገልቲ ሓቢሮም። ወኪል ኤሪና ዓብዱ ያሲን ንዘዳለዎ ጸብጻብ ኣዲብ ዓብዱ ከቕርቦ እዩ። ኣብ ሆስፒታል ኣቑርደት ካብ 2014 ዝተዋደደ ኣገልግሎት ሕክምና ዓይኒ ኣብ ርእሲ እቲ ብቐረባ ዝህቦ ቅልጡፍ ረድኤት ካብ ሃልኪ ግዜን ገንዘብን ከም ዘናገፎም ተገልገልቲ ገሊጾም። ኣቐዲሞም ኣገልግሎት ሕክምና ዓይኒ ይኹን ዝተኣዘዘሎም መነጽር ንምርካብ ናብ ባረንቱን ኣስመራን ክጓዓዙ ይግደዱ ምንባሮም ዝዘከሩ እቶም ወሃብቲ ርእይቶ፣ እቲ ኣገልግሎት ኣብ ውሽጢ ሆስፒታል ኣቑርደት ምስ ምጅማሩ ግና ዝነበሮም ጸገም ከም ተቐንጠጠ ሓቢሮም። ጎኒ ጎኒ ዝወሃብ ሕክምናዊ ኣገልግሎታት ንሕማማት ዓይንን ኣገባባት ምክልኻሎምን ዝምልከት ኣስተምህሮታት እውን ስለ ዝወሃብ፣ ኣብ ምውሓስ ጥዕና ዓይኒ ዓቢ ኣስተዋጽኦ ይገብር ከም ዘሎ እቶም ተገልገልቲ ብተወሳኺ ኣብሪሆም። ኣብ ሆስፒታል ኣቑርደት ሓኪም ዓይኒ ነርስ ስዩም ጉርጃ ብወገኑ፣ ኣብዚ ግዜ እዚ መጥባሕቲ ቅርኒብ ዘጠቓልል ኣገልግሎት ሕክምና ዓይኒ ከም ዝወሃብ፣ ከምኡ እውን መነጽር ዓይኒ እተፍሪ ማሽን ተኣታትያ ብምህላዋ ንዝተኣዘዘሎም ብነጻ ይዕደል ከም ዘሎ ገሊጹ። ብኻልእ ወገን፣ ኣብ ንኡስ ዞባ ኣቑርደት ነበርቲ ምምሕዳር ከባቢ ሽላብ ብጉድለት ጽሬት ዝኽሰቱ ተመሓላለፍቲ ሕማማት ብምግታእ ጥዕናኦም ንምሕላው ከም ዝመርሖ ከባብያዊ ጽሬት ኣተግቢሮም። እቶም ነበርቲ ከባቢኦም ብቐጻሊ ከጽርዩ ዝወሰድዎ ተበግሶ ኣብ ባይታ ኣድማዒ ውጽኢት ከም እተረኽቦ ሓላፊ ከባብያዊ ጥዕና ኣብቲ ንኡስ ዞባ መንእሰይ ዳንኤል ኪዳነ ሓቢሩ። ዳይሬክተር ሆስፒታል ኣቑርደት ዶክተር ወልዱ ዮሃንስ ብወገኑ፣ ዓድታት ዘሰላስልኦ ንጥፈታት ከም ዝመርሖ ከባብያዊ ጽሬት ኣብ ትካላት ጥዕና ንዝረአ ጻዕቂ ከም ዘቃልሎ ብምጥቃስ፣ እቲ መደብ ኣብ ኩለን ምምሕዳራት ከባቢ ክትግበር ኣተሓሳሲቡ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ኣሃዱ ከባብያዊ ጽሬት ኣቶ ዓብዱ ያዕቆብ ብግድኡ፣ ንጥፈታት ከም ዝመርሖ ከባብያዊ ጽሬት ኣብ ኩለን ዓድታት ዞባ ጋሽ ባርካ ንምትእትታው ብስሩዕ ይስራሕ ከም ዘሎን ዝምስገን ገስጋስ የመዝግብ ምህላውን ብምጥቃስ፣ ሕብረተሰብ ንትግባርኡ ብንቕሓት ክዓዪ ኣዘኻኺሩ። ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑም ድማ፣ ቀጻልነት ትግባረን ተጠቃምነትን ናይቲ መደብ ንምርግጋጽ ዕቱብ ምክትታል ከም ዘድሊ ብምሕባር፣ ኣብተን ዝተረፋ ምምሕዳራት ከባቢ ተመሳሳሊ ንጥፈት ከም ዝሰላሰል ኣረጋጊጹ። ኣብ ንኡስ ዞባ ዓዲ ቀይሕ ነበርቲ ምምሕዳር ከባቢ እምባኾኻት ብሰንኪ ብርቱዕ ክራማት ተባላሽዩ ንተሽከርከርቲ ኣጸጋሚ ኮይኑ ዝጸንሐ መስመር መጓዓዝያ ብወፈራዊ ጸጊኖም። ኣወሃድቲ ናይቲ መደብ ንኤሪና ኣብ ዝሃብዎ ሓበሬታ፣ እቲ ካብ ከተማ ዓዲ ቀይሕ ብሕረት ኣቢሉ ናብ እምባኾኻት ዝኣቱ መስመር ብዝነበረ ህጡር ክራማት ጉድኣት ስለ ዝወረዶ፣ ነበርቲ ዓድታት ወንከብ፣ ምርጋጽን እምባኾኻትን ተወሃሂዶም ብዝወሰድዎ ተበግሶ ከም እተጸገነ ሓቢሮም። ምምሕዳር ከባቢ እምባኾኻት ኣብ ንኡስ ዞባ ዓዲ ቀይሕ ንሸነኽ ምዕራብ 22 ኪሎ ሜተር ርሒቓ ትርከብ። ኣብ ዞባ ደቡብ ንኡስ ዞባ ደቀምሓረ ብምምሕዳር ንዝተለለያ ጽጉማት ስድራ ቤታት ገንዘባውን ዓይነታውን ሓገዝ ተገይሩ። በዚ መሰረት ሓንቲ ገባሪት ሰናይ ስድራ ቤት ኣብ ሓሙሽተ ምምሕዳራት ከባቢ ንዝርከቡ ጽጉማት ወገናት 15 ኩንታል እኽሊ ኣከፋፊላ። ነታ ስድራ ቤት ዝወከለት ወይዘሮ ለተብርሃን ተኽለ ኣብ ዝሃበቶ ቃል፣ ኣብዚ ነፍሲ ወከፍ ዜጋ ዓቕሙ ዘፍቅዶ ደገፍ ንጽጉማት ወገናቱ ዝገብረሉ ዘሎ ግዜ፣ እዚ ብውሱን ደረጃ ፈሊሙ ዘሎ ሓገዝ ክቕጽል ምዃኑ ሓቢራ። ብተመሳሳሊ ኣብ ምምሕዳር ከባቢ ትኹል ቅድሚ ሕጂ ብዝተኣትወ መብጽዓ መሰረት 41,300 100 ናቕፋ ንጽጉማትን ስድራ ስዉኣትን ከም እተኸፋፈለ ወኪል ኤሪና ኣፍሊጡ። ብኻልእ ወገን፣ ኣብ ንኡስ ዞባ ደቀምሓረ ምምሕዳር ከባቢ ማይ ዕዳጋን ውጥሑን ብክራማት ዝተበላሸወ መስመር መጓዓዝያን ዝተባሕጎገ መሬትን ብወፈራ ተፈዊሱ። ዝስዕብ ኣህጉራዊ ዜና እዩ። ዝኸበርኩም ተዓዘብትና ምክትታልኩም ክትቅጽሉ ደጊመ ብኽብሪ ዕድም። ፕረዚደንት ቻይና ሺ ጂንፒንግ ሃገሩ ኣብ ልኡላውነታ፣ ጸጥታኣን ረብሓታታን ዝግበር ምትእትታው ከም ዘይትቕበሎን ካብ ኲናት ፍጹም ከም ዘይትፈርህን ትማሊ 23 ጥቅምቲ ኣብ ዘስምዖ መደረ ገሊጹ። ሻም ተወልደ ዘዳለዎ ዜናዊ ጸብጻብ ይስዕብ። ፕረዚደንት ሺ ጂንፒንግ ኣብ መበል 70 ዓመት ዝኽሪ ምጽንባር ቻይና ኣብ ኲናት ኮርያ ንባይቶ ሃገሩ ኣብ ዘስምዖ መደረ እዩ ነዚ መርገጺ ሃገሩ ኣብ ጂኦፖለቲካዊ መዳይ ገሊጹ። እንኮ ቀጽራውን ዓማጽን ኣካይዳ ካብ ውድቀት ሓሊፉ ዘምጽኦ ፋይዳ ከም ዘየለ ዝገለጸ ፕረዚደንት ፒንግ፣ ህዝብን መንግስትን ቻይና ናብ ኲናት ኮርያ ንምጽንባር ንዝወሰድዎ ቅኑዕ ክብል ዝገለጾ ስጉምትን ንዝተጓናጸፍዎ ዓወትን ንምድጋም ድሕር ከም ዘይብሉ ኣነጺሩ። ፕረዚደንት ሺ ጂንፒንግ ነዚ ተሪር መልእኽቲ ዘለዎ መግለጺ እዚ ዝህብ ዘሎ፣ መንግስቲ ኣሜሪካ ነታ ቻይና ልኡላዊት ኣካላ ምዃና እትገልጻ ደሴት ታይዋን ሚሳይላትን ከቢድ ብረትን ዝርከቦ ናይ ኣስታት 2 ቢልዮን ዶላር ኣጽዋር ክሸጠላ ከም ዝወሰነ ኣብ ዝሕብረሉ ዘሎ፣ ከምኡ እውን ንዕብለላ ቻይና ኣብ ዞባ ኢንዶ ፓሲፊክ ንምብዳህ ምስ ሃገራት ዞባ ልፍንቲ ንምምስራት ኣብ ዝጉስጉሰሉ ዘሎ እዋን እዩ። በዚ ድማ መደረ ፕረዚደንት ቻይና ብቐንዱ ናብ ኣሜሪካ ዘቕንዐ ምዃኑ እዮም ምስቲ ዞባ ቅርበት ዘለዎም ተንተንቲ ዝገልጹ ዘለዉ። መንግስቲ ቻይና ተፈንጫሊ ኣተሓሳስባ መራሕቲ ደሴት ታይዋን ምስ ዘየብቅዕ ወተሃደራዊ ሓይሊ ካብ ምጥቃም ድሕር ከም ዘይብል እዩ ደጋጊሙ ክሕብር ጸኒሑ። እዚ ከምዚ ኢሉ እንከሎ፣ ንጥፈታት መራኽብ ቻይና ኣብ ምዕራባዊ ሰላማዊ ውቅያኖስ ንምምካት መንግስቲ ኣሜሪካ ኣብቲ ዞባ ኣሃዱታት ሰራዊት ብቐዋምነት ከዋፍር ምዃኑ ትማሊ 23 ጥቅምቲ ኣፍሊጡ። ኣማኻሪ ሃገራዊ ጸጥታ ኣሜሪካ ሮበርት ኦብራየን ኣብ ዝሃቦ መግለጺ፣ መራኽብ ቻይና ብዘይተሓታትነትን ተቖጻጻርን ዘካይድኦ ዘይሕጋዊ ምግፋፍ ዓሳ፣ ከምኡ እውን ኣብ ልኡላዊ ማያዊ ግዝኣት ሃገራት ኢንዶ ፓሲፊክ ዝገብርኦ ናይ ምጽባእ ተግባራት ንልኡላውነት ኣሜሪካን ጎረባብቲ ሃገራትን ኣብ ሓደጋ ዘውድቕን ንጸጥታን ሰላምን እቲ ዞባ ዝዘርግን ምዃኑ ሓቢሩ። በዚ መሰረት መንግስቲ ኣሜሪካ ዝመጽእ ዓመት ኣብ ወሰናስን ደሴታዊት ሃገር ሳሞዋ ኣሃዱታት ሓለዋ ዶባት ከዋፍር ወጢኑ ከም ዘሎ ኣማኻሪ ሃገራዊ ጸጥታ ኣሜሪካ ብተወሳኺ ሓቢሩ። ተቐናቐንቲ ወገናት ሊብያ ምቁራጽ ተኹሲ ክገብሩ ከም እተሰማምዑ ውድብ ሕቡራት ሃገራት ገሊጹ። እቲ ስምምዕ ወከልቲ ክልቲኦም ወገናት ብመንጎኝነት ሕቡራት ሃገራት ንሓሙሽተ መዓልታት ኣብ ከተማ ጀኔቫ ኣብ ዘካየድዎ ጽዑቕ ርክብ ከም እተበጽሐ እዩ ዝቃላሕ ዘሎ። ሕቡራት ሃገራት እዚ ድሮ ኣብ ተግባር ከም ዝወዓለ ዝገለጾ ስምምዕ፣ ልዕሊ 9 ዓመታት ንዘቑጸረ ወተሃደራውን ፖለቲካውን ቅልውላው ሊብያ ምዕራፍ እወታዊ ተራ ከም ዘለዎ ሓቢሩ። ተቐናቐንቲ ወገናት ሊብያ ዝሓለፈ ወርሒ መስከረም እውን እሱራት ንምልውዋጥ ዘኽእል ስምምዕ ከም ዝፈረሙ ጸብጻባት ይጠቕሱ። ቅልውላው ሊብያ ንምህዳእ ኣቐዲሙ ክካየድ ዝጸንሐ ዞባውን ኣህጉራውን ጻዕርታት ዝጥቀስ ውጽኢት ከም ዘይተረኽቦ ይፍለጥ። ኣብታ ሰሜን ኣፍሪቃዊት ሃገር ኣብ 2011 ድሕሪ ዝተገብረ ግዳማዊ ወተሃደራዊ ምትእትታው ኣብ ውግእ ሓድሕድ ተሸሚማ ከም ዘላ ጸብጻባት ይጠቕሱ። ሃገራት ኤውሮጳ ብኣሰካፊ ደረጃ ንዝላባዕ ዘሎ ካልኣይ ማዕበል ኮሮና ቫይረስ ንምቁጽጻር እንተወሓደ ክሳብ መፋርቕ 2021 ዝቕጽል ነዊሕ መኸተ ይጽበየን ከም ዘሎ ተሓቢሩ። ሻም ተወልደ ንዘዳለዎ ዜናዊ ጸብጻብ ፍርቱና ዓንዶም ከተቕርቦ እያ። ሃገራት ኤውሮጳ ብኣሰካፊ ደረጃ ዝላባዕ ዘሎ ካልኣይ ማዕበል ኮሮና ቫይረስ ንምቁጽጻር ኣፍኪሰንኦ ንዝርከባ ናይ ምንቅስቓስ እገዳታትን ቅጥዕታት ማሕበራዊ ምርሕሓቕን ብዝሓየለ መልክዑ የተግብርኦ ከም ዘለዋ ኣብ ዝግለጸሉ ዘሎ፣ እቲ ኣህጉር ነቲ ለብዒ ንምቁጽጻር እንተወሓደ ክሳብ መፋርቕ 2021 ዝቕጽል ነዊሕ መኸተ ይጽበያ ከም ዘሎ መንግስቲ ፈረንሳ ትማሊ 23 ጥቅምቲ ኣብ ዘውጽኦ መግለጺ ኣሚቱ። መንግስቲ ፈረንሳ ነዚ መግለጺ እዚ ዘውጽአ፣ ኣብ ኣህጉር ኤውሮጳ መጠን ዕለታዊ ዝምዝገብ መልከፍቲ ኮሮና ቫይረስ ኣብ ዝሓለፈ 10 መዓልታት ብልዕሊ ዕጽፊ ብምዝያድ፣ ናብ ልዕሊ 8 ሚልዮን ክብ ከም ዝበለ፣ ልዕሊ 247,600 ድማ ከም ዝሞቱ ኣብ ዝቃልሓሉ ዘሎ እዩ። ኣብ ፈረንሳ ብኮሮና ቫይረስ ናይ ዝተለኽፉ ጠቕላላ ቁጽሪ ልዕሊ 1,041,000፣ ናይ ዝሞቱ ድማ 34,500 ከም ዝበጽሐ እዩ ዝግለጽ። በዚ ድማ መንግስቲ ፈረንሳ ተወሳኺ እገዳታት ምንቅስቓስን ቅጥዕታት ማሕበራዊ ምርሕሓቕን ንምትእትታው ወጢኑ ከም ዘሎ እዩ ዝግለጽ ዘሎ። ብኻልእ ወገን፣ ኣብ ኣህጉር ኤውሮጳ ዝለዓለ መጠን መልከፍቲ ተመዝጊቡላ ኣብ እትርከብ እስጳኛ፣ ካልኣይ ማዕበል ለብዒ ኮሮና ቫይረስ ንምቁጽጻር ሰዓታት እቶ እቶ ክእወጅ ምምሕዳራት ዞባታት ጻውዒት ከቕርቡ እንከለዉ፣ ቀዳማይ ሚኒስተር ፔድሮ ሳንቼዝ ድማ፣ ቁጽሪ ብኮሮና ቫይረስ ዝተለኽፉ ካብቲ ብወግዒ ተነጺሩ ዘሎ ልዕሊ 1.1 ሚልዮን ብዕጽፍታት ከም ዝዛይድ ብምሕባር፣ እቲ ኣሃዝ ብውሕዱ 3 ሚልዮን ክበጽሕ ከም ዝኽእል እዩ ኣሚቱ። ሓያሎ ዞባታት ኢጣልያ እውን ብተመሳሳሊ፣ ተፋኺሱ ዘሎ እገዳታት ብጠቕላላ ክጸንዕ ዝቐርብ ጻውዒት እናሓየለ ይመጽእ ከም ዘሎ ተቓሊሑ። ድሮ ኣብያተ ትምህርቲ ዓጽየን ሰዓታት እቶ እቶ ኣዊጀን ዝርከባ ዞባታት ኢጣልያ፣ እቲ ዝተወስደ ስጉምቲ እኹል ከም ዘይኮነን መንግስቲ ተወሳኺ ተረርቲ ስጉምትታት ክእውጅን እየን ዝጽውዓ ዘለዋ። ኣብ ምብራቓዊ ማእከላይ ባሕሪ ብጉዳይ እጀታ ማያዊ ግዝኣተን ዳህሳስ ባህርያዊ ጋዝን ተተፋኒነን ዝርከባ ቱርክን ግሪኽን ኣብ ዝመጽእ ሰሙን ከካይድኦ ወጢነን ንዝነበራ ተጻራሪ ወተሃደራዊ ልምምዳትን መነባብሮታትን ከም ዘወንዝፍኦ ትማሊ 23 ጥቅምቲ ተሰማሚዐን። እቲ ስምምዕ ብመንጎኝነት ናይቲ ክልቲኤን ሃገራት ኣባላት ዝኾና ኪዳን ሰሜን ኣትላንቲክ ኔቶ ከም እተበጽሐ ድማ ተገሊጹ። ዋና ጸሓፊ ኔቶ ጀንስ ስቶልተንበርግ ድሕሪ እቲ ብማንዛዊ መዳይ ዝተቓንዐ ዋዕላ ሚኒስተራት ምክልኻል ኣባል ሃገራት እቲ ኪዳን ኣብ ዘስምዖ መደረ፣ ክልቲኤን ሃገራት ዝወሰድኦ ስጉምቲ ነቲ ተፈጢሩ ዘሎ ምትፍናን ብዲፕሎማስያዊ ዘተ ንምፍትሑ ንዝካየድ ጻዕሪ ደፋኢ ሓይሊ ምዃኑ ሓቢሮም። ሪፓብሊክ ቆጵሮስን ግሪኽን ኣብቲ ልኡላዊ እጀተአን ምዃኑ ዝገልጽኦ ኣከራኻሪ ማያት ቱርኪ ዘለዋ ጥሙሕ ዕደና ባህርያዊ ጋዝ ክተቋርጾ እኳ እንተጸውዓ፣ ብኣንጻሩ ግን ቱርኪ እቲ ስትራቴጂካዊ ማያት እጀታኣ ምዃኑ ብምግላጽ፣ እተካይዶ ዳህሳስ ብዝሓየለ መልክዑ ትቕጽሎ ከም ዘላ ይፍለጥ። እቲ ጉዳይ ንኤውሮጳዊ ሕብረትን ቱርክን ከይተረፈ ኣተፋኒኑ ከም ዝርከብ፣ ብሰንኩ ድማ እቲ ሕብረት ኣብ ልዕሊ ቱርኪ እገዳ ከጽንዕ ከም ዝኽእል ምጥንቃቑ ይዝከር። ምስ ኤውሮጳዊ ሕብረት ንግዳዊ ስምምዓት ንምኽታም ዛጊት ዘይሰለጣ ብሪጣንያ፣ ትማሊ 23 ጥቅምቲ ምስ ጃፓን ነጻ ንግዳዊ ስምምዕ ከም እተፈራረመት ተቓሊሑ። ዝርዝር ናይቲ ኣብ ከተማ ቶክዮ ዝተፈረመ ስምምዕ እኳ እንተዘይተገልጸ፣ ንመጠን ንግዲ ብሪጣንያ ብኣስታት 20 ቢልዮን ዶላር ከዛይዶ ትጽቢት ከም ዝግበር ሰብ መዚ እታ ሃገር ሓቢሮም። እቲ ስምምዕ ንብሪጣንያ ምስ ኣባል ሃገራት ናይቲ ንጃፓን ዝሓቁፍ ብትራንስ ፓሲፊክ ዝፍለጥ ንግዳዊ ምትእኽኻብ ከቀራርባ ከም ዝኽእል ክኢላታት እቲ ዓውዲ ይእምቱ። ክልቲኤን ሃገራት ኣብ ዝሓለፈ ወርሒ መስከረም ንግዳዊ ስምምዕ ንምኽታም ዘኽእል ርክብ ላዕለዎት ሰብ መዚ ኣካይደን ምንባረን ይዝከር። ብሪጣንያ ምስ ኤውሮጳዊ ሕብረት ተካይዶ ዘላ ንግዳዊ ዝርርብ ምስ ዘይሰልጣ፣ እዚ ምስ ጃፓን ከቲማቶ ዘላ ነጻ ንግዳዊ ስምምዕ ኣማራጺ ከም ዝኾና ይግለጽ። ኣብ መንጎ ኤውሮጳዊ ሕብረትን ብሪጣንያን ንግዳዊ ስምምዕ ንምኽታም ክካየድ ዝጸንሐ ጻዕሪ ዛጊት እወታዊ ውጽኢት ከም ዘይተረኽቦ ዝጠቕሱ ጸብጻባት፣ መቐጸልትኡ ክሳብ ጽባሕ 25 ጥቅምቲ ዝቕጽል ዝርርብ ኣብ ከተማ ለንደን ይካየድ ከም ዘሎ የረድኡ። ብሪጣንያ ካብቲ ሕብረት ጠቕሊላ ክትወጽእ ዝተዋህበ መሰጋገሪ ግዜ ከብቅዕ ክልተ ኣዋርሕ ጥራይ ተሪፍዎ ኣሎ። ብጉዳይ ኣከራኻሪ ዞባ ናጎርኖ ካራባኽ ኣብ መንጎ ሰራዊት ኣርሜንያን ኣዘርባይጃንን ብዝካየድ ዘሎ ምልውዋጥ ከቢድ ብረትን ሚሳይላትን ናይ ዝተቐትሉ ቁጽሪ ካብቲ ክግለጽ ዝጸንሐ ብተዓጻጻፊ ከም ዝዛይድ ሩስያ ኣፍሊጣ። ፕረዚደንት ቪላድሚር ፑቲን በቲ ገና ዝቕጽል ዘሎ ወተሃደራዊ ግጭት ካብ ክልቲኦም ወገናት ልዕሊ 5,000 ከም እተቐትሉ እዩ ትማሊ 23 ጥቅምቲ ገሊጹ። ነቲ ግጭት ንምህዳእ ምስ ፕረዚደንታት ኣርሜንያን ኣዘርባይጃንን ከካይዶም ዝጸንሐ ቀጥታውን ዘይቀጥታውን ርክባት እወታዊ ውጽኢት ከም ዘይተረኽቦም ፕረዚደንት ፑቲን ኣብ መግለጺኡ ኣነጺሩ። ኣርሜንያን ኣዘርባይጃንን በቲ ካብ 27 መስከረም ዝቕጽል ዘሎ ምልውዋጥ ተኹሲ ኣማኢት ከም እተቐትልወን እየን ክገልጻ ጸኒሐን። ነቲ ግጭት ንምህዳእ ዝተበጽሐ ክልተ ስምምዓት ምቁራጽ ተኹሲ ነዊሕ ከይጸንሐ ከም እተጣሕሰ ጸብጻባት የረድኡ። ናይ መወዳእታ ዜና። ኣሜሪካ ብ22 ጥቅምቲ ኣብ ሰሜናዊ ምዕራብ ሶርያ ብዘካየደቶ ደብዳብ ነፈርቲ ብውሕዱ 17 ሽበራውያን ከም እተቐትሉ ማዕከናት ዜና ሓቢረን። እተን ንመግለጺ ሰራዊት ኣሜሪካ ዝጠቐሳ ማዕከናት ዜና፣ በቲ ኣብ ከባቢ ዞባ ኢድሊብ ዝተኻየደ ደብዳብ ቁጽሮም ብልክዕ ዘይተነጸረ ከም ዝቖሰሉ እውን ኣፍሊጠን። ኣሜሪካ ኣብ ሶርያ ወተሃደራዊ ህላወኣ ንምድልዳል ተወሰኽቲ ሰራዊት ናብቲ ሃገር ክትልእኽ ምዃና ኣብ ዝሓለፈ ወርሒ መስከረም ምግላጻ ይዝከር። ኣንጻር ሽበራ ክተካይዶ ዝጸንሐት ቃልሲ ንምዕዛዝ ኣብቲ ሃገር ሓድሽ ስርዓተ ራዳር ከተዋድድን ጸጥታዊ ኮለላ ከተሐይልን ምዃና እውን ሓቢራ እያ። ምምሕዳር ፕረዚደንት ዶናልድ ትራምፕ ንዝበዝሐ ካብቲ ኣብ ሶርያ ተዋፊሩ ዝጸንሐ ሰራዊት ሃገሩ ኣብ 2019 ከም ዝሰሓቦ፣ እንተኾነ ግና ዒላታት ነዳዲ ሶርያ ንምሕላው ብዝብል ምኽንያት ኣማኢት ወተሃደራት ከም ዘትረፈ ጸብጻባት ይጠቕሱ። ኣሜሪካ ካብ 2014 ኣብ ሶርያ ወተሃደራዊ ምትእትታው ትገብር ከም ዘላ ጸብጻባት ይሕብሩ። ነዚ ሰዓት ዝተዳለወ ዜናዊ መሰናድኦ ኣብ ተዛዚሙ ኣሎ። ዝኸበርኩም ተዓዘብትና፣ ንስለ ምክትታልኩም እናመስገንኩ፣ ምስ ዝተረፉ መደባት ኤር ቲቪ እሓድገኩም። ብወገነይ ብሩኽ መዓልቲ።